ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 21 ሚያዝያ ፍርቂ መዓልቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ወፈያታት ንምስሳን ማዕከን መኸተ ኮቪድ-19 ኣብ ውሽጥን ወጻእን ይቕጽል ኣሎ። ኣብ ንኡስ ዞባ ገለብ ትካላት ማሕበራዊ ኣገልግሎት ናይ ምስፋሕ ንጥፈታት ይካየድ ኣሎ። ኣብ ንኡስ ዞባ ጎልጅ ጥሪት ኣብ ጽቡቕ ኩነታት ከም ዘለዋ ተሓቢሩ። ብደረጃ ዓለም ቁጽሪ ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 170,000 በጺሑ። ኣብ ዴሞክራሲያዊት ሪፓብሊክ ለበዳ ኤቦላ ንምቁጽጻር ዝካየድ ዘሎ ጻዕርታት ብድሆ ገጢምዎ ተባሂሉ። ኣብ እስራኤል ሓድነታዊ መንግስቲ ንምቋም ኣብ ስምምዕ ተበጺሑ። ዝርዝር ዜና። ኣብ ውሽጢ ሃገርን ወጻእን ዝነብሩ ዜጋታት ማዕከን መኸተ ሕማም ኮሮና ቫይረስ ንምስሳንን ንጽጉማት ወገናት ንምሕጋዝን ዝጀመርዎ ወፈያታት ይቕጽል ኣሎ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ዮናስ ኣብርሃም ከቕርቦ እዩ። በዚ መሰረት ሰራሕተኛታት ኩባንያ ዕደና ዛራ 2,892,212 ናቕፋ ከበርክቱ እንከለዉ፣ ኣብ ንኡስ ዞባ ባጽዕ ሰራሕተኛታት ቀረብ ማይ 14,108 ናቕፋ፣ ማሕበር ወሃብቲ ኣገልግሎት 15,000 ናቕፋ፣ ማሕበር ወነንቲ ታክሲ 10,000 ናቕፋ፣ ማሕበር ምፍራይ ጨው ግርጉሱም 5,000 ናቕፋ፣ ማሕበር ምፍራይ ጨው ዘዊከል ኣጂብ 5,000 ናቕፋ፣ ማሕበር ምፍራይ ጨው ወቒሮ 3,000 ናቕፋ፣ ማሕበር ምፍራይ ጨው ኣቡ ከባሽ 2,000 ናቕፋ፣ ማሕበር ምፍራይ ጨው ዓቦት 3,000 ናቕፋ፣ ማሕበር ምፍራይ ጨው ሓስመት 2,000 ናቕፋ፣ ማሕበር ምፍራይ ጨው ኣል ረጃሕ 3,000 ናቕፋ፣ ማሕበር ምፍራይ ጨው ኣኸድር ኣብ ርእሲ እቲ ኣቐዲሙ ዘበርከቶ 3,000 ናቕፋ፣ ተወሳኺ 2,000 ናቕፋ፣ ምፍራይ ጨው ትርሓስ እስጢፋኖስ ድማ 4,000 ናቕፋ ወፍዮም ኣለዉ። ብተመሳሳሊ ቤት ዕዮ ሕብስቲ ማሕሙድ ሓምድ 5,000 ናቕፋ፣ ቤት ዕዮ ሕብስቲ ሳልሕ ማሕሙድ 5,000 ናቕፋ፣ መዘናግዒ ማእከል ፈንቅል 10,000 ናቕፋ፣ 16 ነበርቲ ሓውሲ ከተማ ፈሮ ብድምር 13,100 ናቕፋ፣ ዩኤል ግራፊክስ 3,000 ናቕፋ ከበርክቱ እንከለዉ፣ ካልኦት ዜጋታት ድማ ንጽጉማት ወገናት ዓይነታዊ ደገፍ ገይሮም። ብዘይካዚ ስድራ ቤት ሓጂ ነጋሽ በሽር ኣብ ከተማ ባጽዕ ዝርከብ መኽዘን ክሳብ ሕማም ኮሮና ቫይረስ ዝጠፍእ ሚኒስትሪ ጥዕና ክጥቀመሉ ኣረኪባ። ኤርትራውያን ነበርቲ ኣውስትራልያን ኒውዚላንድን ድማ 158,600 ዶላር ኣውስትራልያን 22,000 ዶላር ኒውዚላንድን ኣታዊ ከም ዝገበሩ ካብ ጠቕላሊ ቆንስል ኤርትራ ካብ ሜልበርን ዝበጽሓና ሓበሬታ የነጽር። ብመሰረት ሓበሬታ ኣብ ኣውስትራልያ ዝነብሩ ሃገራውያን ኣብ ርእሲ እቲ ብ8 ሚያዝያ ዘሰላሰልዎን 97,730 ዶላር ዘወፈይሉን ቀዳማይ ገጽ፣ ካብ 9 ክሳብ 20 ሚያዝያ ኣብ ዘካየድዎ ካልኣይ ገጽ ወፈያታት 60,870 ዶላር ወሲኾም። ኣብ ኒውዚላንድ እውን ነቲ ፈለማ ብቕጽበት ዘዋጽእዎ 5,000 ዶላር 17,000 ዶላር ከም ዝወሰኽሉ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ጾሮና ድማ ጽጉማት ወገናት ንምሕጋዝ ኣብ ውሽጢ ሓጺር ሰዓታት ዝተዋጽአ 23 ኩንታል እኽልን ካልእ ሃለኽትን ኣብ ምምሕዳራት ከባቢ ኣትካሮ፣ ሰናጋን ሓውሲ ከተማ ጾሮናን ንዝነብራ ስድራ ቤታት ተኸፋፊሉ። እቲ ሰናይ ተግባር ኣብተን ካልኦት ምምሕዳራት ከባቢ ናይቲ ንኡስ ዞባ እውን ይቕጽል ከም ዘሎ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ለበዳ ሕማም ኮሮና ቫይረስ ንምግታእ ወጺኡ ዘሎ ግዝያዊ መምርሒታት ኣብ ግምት ብምእታው፣ ኣብ ኣሜሪካ ዝቕመጡ ኣቶ ኣሰፋው መንደር ሃይለ ምስ በዓልቲ ቤቱ ወይዘሮ ኣበባ ተስፋይ፣ ኣብ ዓዲ ተከሌዛን ኣብ ዝርከብ ቤቶም ንዝነብሩ ኣርባዕተ ተኻረይቲ ስድራ ቤታት፣ ናይ ክልተ ወርሒ ኣብ ጀርመን ዝነብሩ ኣቶ ሃብተ ገብረኣብ ድማ፣ ኣብ ኣስመራ ንኡስ ዞባ ገጀረት ኣብ ዝርከብ ኣባይቱ ተኻርዮም ንዝነብሩ ብተመሳሳሊ ናይ ክልተ ወርሒ ክራይ ከም ዝሓደገሎም ዝበጽሓና ሓበሬታ የረድእ። ኣብ ንኡስ ዞባ ገለብ ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ምምሕዳር ዞባ ዓንሰባ ምስ ነበርቲ ተወሃሂዱ ዘሰላስሎ ዘሎ ዕማም ዝምስገን ፍረ ይርከበሉ ኣሎ። ኣብቲ ሓውሲ ከተማ ገለብ ምምሕዳራት ከባቢ ገርበትን ቆርሖን ዝትግበር ዘሎ መደብ መስርሕ ህንፀትን ዝተዛዘመን ኣብ ደረጃ ምዝዛም ዝርከብን ትካላት ማሕበራዊ ኣገልግሎት፣ ክልተ ኣብያተ ትምህርቲ፣ ኣብያተ ፈተነ ትምህርትን ጥዕናን፣ ከምኡውን መጸበዪ ነብሰ ጾራትን ክለብ መንእሰያትን የጠቓልላ። ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ኣሕመድ መሓመድ ዑስማን ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ቀዳማይ ፍርቂ ዓመት ኣገልግሎት ዝጀመረ ቤተ ፈተነ ዝነበረ ሕጽረት ግብራዊ ትምህርቲ ኣብ ምቅላል ዓቢ ኣስተዋጽኦ ከም ዝገበረ ሓቢሮም። ኣብ መዳይ ጥዕና ድማ ኣብ ሮራ መንሳዕ ከባቢታት ዜን፣ ካሉቕ፣ ማራትን መዛባጥን ብተበግሶ ኮም ኣርባዕተ ክፍልታት ዘጠቓልል መጸበዪ ነብሰ ጾራት ክህነጽ እንከሎ፣ ኣብ መደበር ጥዕና ንኡስ ዞባ ገለብ ድማ መጸበዪ ነብሰ ጾራትን ቤተ ፈተነን ይህነጽ ከም ዘሎ ክፍለጥ ተኻኢሉ ኣሎ። ኣመሓዳሪ ንኡስ ዞባ ገለብ ኣቶ የማነ መብራህቱ ኣብ ዝሃቦ ሓበሬታ፣ ነተን ትካላት ማሕበራዊ ኣገልግሎትን ክለብ መንእሰያትን ንምስራሕ ህዝቢ ንዘርኣዮ ምትሕብባር ብምሙጋስ፣ ንዝበለጸ ውጽኢት ዝተወሃሃደ ስራሕ ክዓዝዝ ኣዘኻኺሩ። ሰፊሕ ንጥፈታት ሕርሻዊ ልምዓትን ጉስነትን ኣብ ዝካየደላ ንኡስ ዞባ ጎልጅ፣ ብያታዊ ኣገባብ ዝእለያ ጥሪት ኣብ ጽቡቕ ኩነታት ከም ዘለዋ ኣመሓዳሪ እቲ ንኡስ ዞባ ኣቶ ደሴ ዘርእሚካኤል ሓቢሮም። መንግስቲ በብእዋኑ ከዋድዶ ዝጸንሐ ትሕተ ቅርጺ ከዘንቲ ማይ፣ ምኽላል መጋሃጫታትን ምትእትታው ስሩዕ ኣገልግሎት ክታበትን ሕክምናን እንስሳታት፣ ነቲ ሓረስቶትን ጓሶትን ዘካይድዎ ጻዕሪ ደገፍ ከም ዝኾኖ ዝጠቐሰ ኣቶ ደሴ፣ ጥሪት ብቑጽርን ዓይነትን ይስስናን ኣብ መነባብሮ ህዝቢ ዓቢ ኣስተዋጽኦ ይገብራን ምህላወን ገሊጹ። ብዝተኻየደ ሓርፋፍ መጽናዕቲ፣ ኣብቲ ንኡስ ዞባ ብያታዊ ጉስነት ዝእለያ 330,000 ጤለ በጊዕ፣ 187,000 ከብትን ኣስታት 6,000 ኣግማልን ከም ዘለዋ ብምሕባር ድማ፣ ብቐረባ እኹል ማይን መግብን ይረኽባ ብምህላወን፣ ካብ ምስጋምን ሃልክን ከም ዘዕረፋ፣ እዚ ድማ ኣብ ጥዕነአንን ምስሳን ዝህብኦ ምህርትን እወታዊ ኣስተዋጽኦ ከም ዘለዎ ኣብሪሆም። ወነንቲ ጥሪት ብወገኖም ንጥሪቶም ዝኸውን ማይን መግብን ብቐሊሉ ይረኽቡ፣ ከምኡውን ዝደልይዎ ኣገልግሎታት ብመንግስቲ ብርትዓዊ ዋጋ ይማላኣሎም ብምህላው መስተርሆ ከም ዝረኸቡ ብምግላጽ፣ ሓሓሊፉ ዝቀላቐል ዘሎ ሕማማት ጥሪት ንኽግታእ ዝምልከቶም ኣካላት ብዕቱብ ጠሚቶም ብኣጋ ፍታሕ ከናድይሉ ተላብዮም። ኣብ ዞባ ደቡባዊ ቀይሕ ባሕሪ መስርሕ ናይተን ብምብራቓዊ ግንባር መኸተ ዝህነጻ ዘለዋ ሓደስቲ ኣብያተ ትምህርቲ ብጽቡቕ ይሰላሰል ከም ዘሎ ካብቲ ቦታ ዝበጽሓና ሓበሬታ ኣረዲኦም። ኣብ ክፍሊ ህንጻዊ ልምዓት እቲ ዞባ ሓላፊ ጨንፈር ምሕደራዊ ፕሮጀክትታት ኢንጂነር ዓንደ ብርሃን ገብረ ህይወት ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ብኣስታት 11 ሚልዮን ናቕፋ ትሽዓተ ሓደስቲ መዋእለ ህጻናትን ናይ መባእታ ኣብያተ ትምህርቲ ንምህናጽ ብዝወጸ መደብ መሰረት፣ ዛጊት ሓሙሽተ ካብአን መስርሕ ህንጸተን ክጅምር እንከሎ፣ ነተን ዝተረፋ ንምጅማር ድማ ዘድሊ ንዋት ተቐሪቡ ከም ዘሎ ገሊጹ። እተን መስርሕ ህንጸተን 85 ሚእታዊት በጺሑ ዘሎ ሰለስተ ናይ መባእታ ኣብያተ ትምህርትን ክልተ መዋእለ ህጻናትን ኣብ ንኡስ ዞባ ኣራዕታ ዓድታት ራን ራሞዳን፣ ኣብ ንኡስ ዞባ ደቡብ ደንከል ድማ ኣብ ኣላለየን። እተን መስርሕ ህንጸተን ኣብ ቀረባ እዋን ዝጅምር ኣብያተ ትምህርቲ ድማ ኣብ ዋደ፣ ኣፋምቦን በይሉልን ኮይነን፣ ነቲ ኣብቲ ከባቢ ዝጸንሐ ጠለብ ክምልሳ ትጽቢት ይግበረለን። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብያ ተደኪና ትርከብ መደበር ጥዕና፣ ኣብ ምብራኽ ንቕሓትን ምውሓስ ጥዕና ነበርትን ብሓፈሻ፣ ኣብ ክንክን ነብሰ ጾራት ድማ ብፍላይ ውጽኢታዊ ስራሕ ትዓምም ከም ዘላ ተሓቢሩ። ተሓጋጋዚ ነርስ ማሕሙድ ስራጅ ንኤሪና ኣብ ዝሃቦ ሓበሬታ፣ ጎኒ ጎኒ እቲ ኣፍልጦ ነበርቲ ኣብ ምክልኻል ሕማም ኮሮና ቫይረስ ክብ ንምባልን ዝወጹ መምርሒታት ኣብ ምትግባርን እተካይዶ ጻዕሪ፣ ነቲ ካልእ ዕለታዊ ኣገልግሎታት እውን ንቕጥዕታት ማሕበራዊ ምፍንታት ብዘማልእ ኣገባብ ብኣድማዕነት ተሰላስሎ ከም ዘላ ገሊጹ። ተገልገልቲ ድማ ብዝግበረሎም ዘሎ ጎስጓሳት ኣፍልጦኦም ኣብ መዳይ ዘመናዊ ጥዕና ክብ እናበለ ከም ዝመጸ ብምሕባር፣ ነብሰ ጾራት ንዝወሃበን ምኽሪ ተኸቲለን ጥዕናአንን ጥዕና ዕሸለንን ንምውሓስ ዝገብርኦም ምክትታል መርኣያ ናይዚ ከም ዝኾነ ገሊጾም። ንነበርቲ ምምሕዳራት ከባቢ ሮብሮብያ፣ ማሕፊድ፣ ዓረብቶን ሩባ ሓዳስን እተገልግል መደበር ጥዕና ሮብሮብያ፣ ኣብ 2019 ብዘሰላሰለቶ መደብ ሸፈነ ክታበት ኣብተን ምምሕዳራት ከባቢ 95 ሚእታዊት ከም ዝበጽሐ ሰነዳታ የነጽር። እዚ ዛዕባ ኣህጉራዊ ዜና እዩ። ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ብደረጃ ዓለም ቁጽሪ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 170,000 ከም ዝዓረገ ኣብ ዝግለጸሉ ዘሎ፣ ልዕሊ ርብዒ ካብኦም ኣሜሪካውያን ምዃኖም ተሓቢሩ። ብዘይካዚ ቁጽሪ በቲ ሕማም ዝተለኽፉ ብደረጃ ዓለም ናብ ኣስታት 2.5 ሚልዮን ክብ ከም ዝበለ ክግለጽ እንከሎ፣ ኣብ ኣሜሪካ ድማ ናብ ኣስታት 800,000 ክብ ኢሉ ኣሎ። ኣስታት ፍርቂ ካብቲ ኣብ ኣሜሪካ ተመዝጊቡ ዘሎ መጠን መልከፍትን ሞትን ኣብ ክፍለ ሃገር ኒውዮርክ ምዃኑ ዝጠቕሱ ጸብጻባት፣ ማሕበር ነርስ ናይቲ ክፍለ ሃገር ኣብ ልዕሊ ምምሕዳር እቲ ክፍለ ሃገርን ሰለስተ ሆስፒታላትን ብ20 ሚያዝያ ኣብ ላዕለዋይ ቤት ፍርዲ ብሸለልትነት ኣቕርቦት መከላኸሊ ናውቲ ሰለስተ ክስታት ከም ዝመስረተሎም ተቓሊሖም። ሓደ ካብቲ ክስታት ኣባላት እቲ ማሕበር ዝኾኑ ሰብ ሞያ ጥዕና ሓሚሞም ከም ዘለዉ እናተፈልጠ ናብ ስራሕ ክወፍሩ ጻውዒት ከም ዝቐረበሎም፣ በዚ ድማ ንነብሶምን ንኻልኦትን ኣብ ሓደጋ ኣውዲቖም ዝብል ምዃኑ ተሓቢሩ ኣሎ። ብኻልእ ወገን፣ ፈረንሳ ልዕሊ 20,000 ሞት ብሰንኪ ኮሮና ቫይረስ ዝተመዝገበላ ራብዐይቲ ሃገር ኮይና ኣላ። ኣብ ፈረንሳ ቁጽሪ ዝተለኽፉ ናብ ልዕሊ 155,000፣ ናይ ዝሞቱ ድማ ናብ ልዕሊ 20,200 ክብ ኢሉ ከም ዘሎ ጸብጻባት ይሕብሩ። ብኣንጻሩ፣ ኣብ ኢጣልያ ቁጽሪ ብኮሮና ቫይረስ ዝተለኽፉ ተስፋ ብዝህብ መጠን ከም ዝነከየ ጸብጻባት እታ ሃገር ኣነጺሩ። ኣብ ስጳኛ እውን ኣብ ዝሓለፈ 24 ሰዓታት 399 መጠን ሞት ከም እተመዝገበ ዝጠቕሱ ጸብጻባት፣ እቲ ኣሃዝ ንተኸታታሊ መዓልታት ምንቁልቋል ከም ዘርኣየ ኣረዲኦም። እዚ ከምዚ ኢሉ እንከሎ፣ መንግስቲ ስዑዲ ዓረብን ላዕለዋይ በዓል መዚ ሃይማኖታዊ ጉዳያት እታ ሃገርን ለበዳ ኮሮና ቫይረስ ንምክልኻል ኣብ ቅዱሳት ከተማታት መካን መዲናን ኣብ ዝርከብ መሳጊድ ዝካየድ ስግዳን ኣንቢሮሞ ዝጸንሑ እገዳታት ንዘይተወሰነ እዋን ኣናዊሖም ኣለዉ። ኣብ ዲሞክራሲያዊት ሪፓብሊክ ኮንጎ ካብቶም ብቐዛፊ ሕማም ኤቦላ ዝተለኽፉ ካብ ዝተወሸብሉ ክሊኒካት ናይ ምምላጥ ተርእዮታት ብምብዝሑ፣ ነቲ ለበዳ ንምቁጽጻር ንዝካየድ ዘሎ ጻዕርታት ተወሳኺ ብድሆ ኮይንዎ ከም ዘሎ ተሓቢሩ። ኣብዚ ቅንያት እዚ ዘምለጠ ወዲ 28 ዓመት ሕሙም ብ17 ሚያዝያ ካብቲ ኣብ ከተማ ቤኒ ዝርከብ ማእከል ድሕሪ ምምላጡ፣ ዛጊት ደሃዩ ከም ዘይተረኽበ ዝጠቕሱ ሰብ መዚ ጥዕና እታ ሃገር ምክትታሎም ኣሐይሎም ምህላዎም ገሊጾም። ካብ 2018 ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ኤቦላ ዛጊት ህይወት ልዕሊ 2,200 ሰባት ከም ዝቐዘፈ ዝጠቕሱ ጸብጻባት፣ ኣብ ልዕሊ ትካላት ጥዕና ዝካየድ መጥቃዕትታትን ራስያን ምስቲ ኣብ መደባት ክታበት ዘሎ ትሑት እምነት ተደሚሩ ነቲ ለበዳ ንምቁጽጻር ንዝካየድ ጻዕርታት ዓንቂጽዎ ምጽንሑ ይሕበር። እዚ ካብ ዝሓለፈ 10 ሚያዝያ ዳግማይ ዝተራእየ ለበዳ ኤቦላ፣ እታ ሃገር ካብቲ ቀዛፊ ሕማም ነጻ ምዃና ክትእውጅ ክልተ መዓልታት ተሪፍዋ ኣብ ዝነበረሉ እዋን እዩ ተኸሲቱ። ቀዳማይ ሚኒስተር እስራኤል ቤንያሚን ነታንያሁን መራሒ ቀንዲ ተቃዋሚ ሰልፊ ቤኒ ጋንተዝን ብ20 ሚያዝያ ናይ ስልጣን ምቕራሕ ብምግባር ሓድነታዊ መንግስቲ ክቕሙ ኣብ ዘኽእሎም ስምምዕ ከቲሞም። ብመሰረት እቲ ስምምዕ፣ ቀዳማይ ሚኒስተር ቤንያሚን ነታንያሁ ንዝመጽእ 18 ኣዋርሕ ንመንግስቲ እታ ሃገር ክመርሕ፣ ድሕሪኡ ክሳብ ዳግማይ ምርጫ ዝካየድ ኣብ ዘሎ 18 ኣዋርሕ ድማ ቤኒ ጋንተዝ ቀዳማይ ሚኒስተር ብምዃን መንግስቲ ክመርሕ እዩ። ብዘይካዚ፣ ኣብዚ ቀዳማይ ሚኒስተር ነታንያሁን ንመንግስቲ እታ ሃገር ዝመርሓሉ ቀዳማይ 18 ኣዋርሕ ቤኒ ጋንተዝ ከም ሚኒስተር ምክልኻል እታ ሃገር ኮይኑ ከገልግል እዩ። እቶም ዓብላሊ ድምጺ ብዘይምርካቦም መንግስቲ ከቑሙ ከይከኣሉ ዝጸንሑ ሰልፍታት ኣብ ስምምዕ ምብጽሖም፣ እስራኤል ኣብ ውሽጢ ሓደ ዓመት ዘይኣክል ራብዓይ ምርጫ ካብ ምክያድ ከም እተገላገለት እዩ ዝሕበር ዘሎ። ሰራዊት መንግስቲ ሶርያ፣ እስራኤል ብነፈርቲ ኲናት ዘካየደቶ መጥቃዕቲ ዕላምኡ ከይወቕዐ ከም ዘበርዓኖ ትማሊ 20 ሚያዝያ ኣብ ዘውጽኦ መግለጺ ኣፍሊጡ። እቲ መጥቃዕቲ ኣብ ዞባ ሕሙስ ኣብ ልዕሊ እትርከብ ጥንታዊት ከተማ ፓልሜይራ ከም እተፈጸመ ዝሓበረ ሰራዊት መንግስቲ ሶርያ፣ ኣብ ልዕሊ ህይወት ሰብ ይኹን ንብረት ዝወረደ ክሳራ ይኹን ዕንወት ከም ዘየለ ኣነጺሩ። እስራኤል ንዕጡቓት ወገናት ሶርያ ናይ ዕጥቅን ስንቅን ደገፍ ዝገብራ ዘለዋ ሃገራት ምዕራብን እታ ልዑል ኣገዳስነት ዘለዋ ጥንታዊት ከተማ ፐልሜራ መዕቆቢት ብኢራን ዝድገፉ ሚሊሻታት ከም ዝኾነት እዮም ዝገልጹ። እዚ እስራኤል ኣብ ልዕሊ ዕላማታት ሰራዊት መንግስቲ ሶርያ ተካይዶ ዘላ መጥቃዕቲ ኣብ ወርሒ ዘይመልእ መበል ካልኣይ ምዃኑ ዝጠቕሱ ጸብጻባት፣ ኣብቲ ዞባ ሰፊኑ ንዘሎ ውጡር ኩነታት ዘንጸባርቕ ምዃኑ ይሕብሩ። ዝሰፍሐ ክፋል ሃገሩ ተቖጻጺሩ ዝርከብ ሰራዊት መንግስቲ ሶርያ፣ ኣብ ትሕቲ ተቓወምቲ ሓይልታት እታ ሃገር ንዝርከብ ቦታታት ንምሓዝ ዘካይዶ መጥቃዕትታት ከሐይሎ ምዃኑ ብተደጋጋሚ ክገልጽ ምጽንሑ ይፍለጥ። ጀርመን ኣዊጃቶ ንዝጸንሐት እገዳታት ማሕበረ ቁጠባዊ ንጥፈታት ትማል 20 ሚያዝያ ከተፋኹሶ ጀሚራ። ብመሰረት ሓበሬታ ሰብ መዚ እታ ሃገር፣ ኣብ ዝተወሰና ከተማታት ዝርከቡ ንኣሽቱ ትካላት ዳግማይ ንጥፈታቶም ከም ዝጀመሩ፣ ዝተረፉ ድማ ከከም ኩነታቱ ክኽፈቱ ምዃኖም ተፈሊጡ ኣሎ። ብዘይካዚ፣ ንኣስታት ሓደ ወርሒ ተዓጽዩ ዝጸንሐ ትምህርታዊ ንጥፈታት ካብ መጀመርያ ዝመጽእ ወርሒ ጉንበት ዳግም ስርሑ ክጅምር ትጽቢት ከም ዘሎ እቶም ሰበ ስልጣን ብተወሳኺ ሓቢሮም ኣለዉ። ጀርመን ብሕማም ኮሮና ቫይረስ ካብ ዝተለኽፉ ኣስታት 146,000፣ ኣስታት 1600 ምሟቶም ጸብጻባት የነጽሩ። በዚ ድማ ኣብ ጀርመን ካብ ዝሓመሙ እቶም ልዕሊ ፍርቂ ክሓውዩ ምኽኣሎም፣ እታ ሃገር ዝተጠቕመትሉ ሕክምናዊ ሜላታት ኣብ ኣህጉር ኤውሮጳ ዝሓሸ ምዃኑ ይግለጽ ኣሎ። እዚ ከምዚ ኢሉ እንከሎ፣ ጋና ኣዊጃቶ ንዝጸንሐት እገዳታት ማሕበረ ቁጠባዊ ንጥፈታት ብኸፊል ከም ዘፋኾሰቶ ተቓሊሑ። ይኹን እምበር፣ ነዚ ናይ ምፍዃስ ስጉምቲ ዝወሰደት ናይ ፈለማ ኣፍሪቃዊት ሃገር ጋና፣ ናይ ሞትን ምልባዕን ተርእዮታት ምስ ዝውስኽ፣ እቲ እገዳ ዳግማይ ክእወጅ ከም ዝኽእል እያ ኣሚታ ዘላ። ኣብታ ሃገር በቲ ሕማም ልዕሊ 1000 ሰባት ክልከፉ እንከለዉ፣ ትሽዓተ ድማ ሞይቶም ኣለዉ። ናይ መወዳእታ ዜና። ኣብ ብሪጣንያ ብሰንኪ ሕማም ኮሮና ቫይረስ ኣስታት 6.5 ሚልዮን ሰባት ብዘይ ሽቕለት ክተርፉ ተኽእሎ ከም ዘሎ ስታትስቲካዊ ጸብጻባት ኣሚቶም። ዛጊት ልዕሊ 1.3 ሚልዮን ሽቕለታት ተወንዚፉ ከም ዘሎ ዝገልጹ ክኢላታት ብሪጣንያ፣ ምስ ምንዋሕ ግዜ መጠን ሽቕለት ኣልቦነት ብዕጽፊ ከይዛይድ ስግኣቶም ገሊጾም ኣለዉ። በቲ ሕማም ልዕሊ 16,500 ህይወት ሰብ ከሲራ ዘላ ብሪጣንያ፣ ንዝኣወጀቶ እገዳታት ምንቅስቓስ ብሰለስተ ሳምንታት ከም ዘናውሓቶ ኣይርሳዕን። ሕማም ኮሮና ቫይረስ ሕልፊ ካልኦት ነተን ብቁጠባ ዝበልጸጋ ሃገራት ዓለምና ከቢድ ብድሆ ፈጢሩለን ከም ዘሎ ዝፍለጥ ኮይኑ፣ ኣሜሪካ ንጥፈሻ ትካላትን ኩባንያታትን ንምግዛእ 2.2 ትሪልዮን ዶላር ከም ዝሰለዐት ይግለጽ። ኣብ ኣሜሪካ ብሰንኪ እቲ ሕማም ኣስታት 20 ሚልዮን ሰባት ብዘይ ስራሕ ተሪፎም ከም ዘለዉ እዩ ክቃላሕ ቀንዩ ዘሎ። ብዘይካዚ ፈረንሳ ንተመሳሳሊ ዕላማ ልዕሊ 155 ቢልዮን ዩሮ ከም ዝሰለዐት ይዝከር። ብደረጃ ዓለም ከቢድ ጥዕናዊ ሻቕሎት ፈጢሩ ዘሎ ሕማም ኮሮና ቫይረስ ኣቐዲሙ ተራእዩ ዘይፈልጥ ቁጠባዊ ክሳራታት ከስዕብ ከም ዝኽእል ክሕበር ጸኒሑ እዩ። ዝኸበርኩም ተዓዘብትና፣ እዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም እናመስገንኩ፣ ዝተረፈ መደባት ኤሪ ቲቪ ክትከታተሉ ሓድገኩም።